Oh Lord Jesus፣ ኣብ ቅድሜኻ ቆይምና ኣለና። ሃሌሉያ። እዛ መዓልቲ እዚኣ ኣይትሕለፈኒ እስኪ በልዋ። ሃሌሉያ። እዛ መዓልቲ እዚኣ ኣይትሕለፈኒ። ግዜ ናትካ እዩ እግዚኣብሔር። እዛ መዓልቲ እዚኣ ኣይትሕለፈኒ። ምስ ነፍሰይ ተራኸብ። ኣሳግረኒ እስኪ በልዎ። ጎይታ ይባረኽ። ይኽእል እዩ እግዚኣብሔር። ጎይታ ይመስገን። ሃሌሉያ። ኩሉ እቲ ዝረአ ካብቲ ዘይረአ። ኣሜን። ጸውዕዎ እስኪ። ጎይታ ይመስገን። ሎሚ ብህይወተይ ሕለፍ። ምስጢራትካ መግበኒ። ጥበብካ መግበኒ። ኣዒንቲ ልበናይ ክፈቶ። ከም እንደገና ናባኻ ክርኢ ሓይሊ ሃበኒ። መንገደይ ኣቕንዕ በልዎ። ጎይታ ይባረኽ። እግዚኣብሔር ይኽእል እዩ። ኣሜን። ኣምላኽና ብርቱዕ ኣምላኽ እዩ። ኣሜን። እግዚኣብሔር ጎይታ ሰራዊት ሓያል ኣምላኽ እዩ። ኣሜን። Praise God. ሃሌሉያ። ንጸውዓዮ። ጎይታ ይባረኽ። ጎይታ ኢየሱስ እሙን እዩ። ኣቦና እግዚኣብሔር ብየሱስ ክርስቶስ ስም ሎሚ ኣብ ቅድመኻ ቆይምና ኣለና። ብሩኽ ኣምላኽናን ጎይታናን፣ እንሆ ነቲ ቅዱስ ሕብስትኻ ቆሪስካ ክትበና፣ ነቲ እንጌራ ህይወት ቆሪስካ ክትበና፣ እግዚኣብሔር ኣምላኽ ኣብ ቅድመኻ ቆይምና ኣለና። እንሆ ብመዓልቲ ምድላይ ዝኾን ጸጋ ምእንቲ ክትቅበሉ ናብ ዝፋን ኣምላኽ ብትብዓት ቅረቡ ተባሂሉ ከም ተጻሕፈ፣ ሎሚ እግዚኣብሔር ጎይታ ሰራዊት ኣብዚ መወዳእታ ዘመን፣ ኣብዚ ክፉእ ዝነገሰሉ ዘመን፣ ብርሃንካ ምእንቲ ክንከውን፣ መሰኻኽርካ ምእንቲ ክንከውን፣ ብቑዓት ናትካ ኣምባሳደራት ምእንቲ ክንከውን፣ ናይ ህይወት ምስክር ምእንቲ ክንከውን፣ እግዚኣብሔር ብጎይታ ብየሱስ ክርስቶስ ስም ጸጋኻ ተብዝሓልና ንጽሊ ኣለና። ሎሚ ካብ ኣርያም ንስኻ ክትዛረብ እግዚኣብሔር፣ ምስጢራትካ ክትምግብ እግዚኣብሔር፣ ንህዝብኻ ክተሳግር እግዚኣብሔር፣ ክትድንግጸሉ እግዚኣብሔር፣ ሓይሊ ክትመልኣና እግዚኣብሔር፣ ኣምላኸ ነቲ ዝቕጽል ብድሆ ክተዳልወና ብጎይታ ብየሱስ ክርስቶስ ስም ይልምን ኣለኹ። እግዚኣብሔር ኣምላኽ እሙን ኢኻ እሞ ስምካ ይመስገን። ጉባኤና ንዓኻ ኣሕሊፍና ንህብ ኣምላኽ። እንሆ እግዚኣብሔር ኣምላኽ ነቲ ዝዛረብ ነቲ ዝሰምዕ ብመንፈስካ ክትድግፍ፣ ንስም ወድኻ ኢየሱስ ክርስቶስ ድማ ኣብ መንጎና ከተኽብሮ በኢየሱስ ክርስቶስ ስም ንጽሊ ኣለና። ኩሉ ክትገብር እሙን ኢኻ እሞ ስምካ ይባረኽ። ክብሪ ዘብኡ ኩሉ ንስኻ ውሰዶ በኢየሱስ ክርስቶስ ስም፣ ኣሜን። ሃሌሉያ። ከመይ ጸኒሕኩም? እግዚኣብሔር ኣምላኽ ዝተመስገነ ይኹን። ኣምላኽና እሙን ኣምላኽ እዩ። ኣሜን። እዛ መዓልቲ እዚኣ ናይ እግዚኣብሔር መዓልቲ እያ። እግዚኣብሔር ዝሰርሓላ መዓልቲ እያ። እግዚኣብሔር ጥበቡ ዝምግበላ መዓልቲ እያ። ኣሜን። Praise God. ሎሚ እንመሃሮ ትምህርቲ ሓርነት መስቀል ዝብል እዩ። ሓርነት መስቀል። መጽሓፍ ኣምላኽ ክዛረበና ከሎ፣ ጎይታ ይመስገን፣ እቲ ሕጊ መንፈስን ህይወትን ካብቲ ሕጊ ሓጢኣትን ሞትን ሓራ ከም ዝገበረና ይዛረበና እዩ። ናጻ ከም ዘውፅኣና ይዛረበና እዩ። ኣሜን። እዚ ናይ መስቀል ስራሕ እዩ። ኣምላኽ ይባረኽ። መስቀል ክርስቶስ እዩ ከምኡ ገይሩ። መስዋእቲ ክርስቶስ እዩ ከምኡ ገይሩ። ጎይታ ይባረኽ። ኣሜን። ስለዚ ኣብ መስቀል ዘሎ ሓርነት፣ ኣብ መስቀል ዝተኻወነ ጥበብ ኣምላኽ ተመሊስና ክንሪኦ ጽቡቕ እዩ። ኩሉ ግዜ ክንዝክሮ ሰናይ እዩ። ክንሕዞ፣ ምስ ውሽጥና ክነሳምዖ ኸዓ ናይ እግዚኣብሔር ፍቓድ እዩ። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣዳም ምስ ተፈጥረ፣ ጎይታ ይባረኽ፣ ኣብ ቅድሚ ኣምላኽ ይመላለስ ነይሩ። ኣብኡ ዝተገብረ ስሕተት፣ ኣብኡ ዝተፈጸመ ስሕተት እዩ ኸዓ ንዓና ኣብ መፈንጠራ ኣእቲና፣ ኣብ ባርነት ኣእቲና። ጎይታ ይባረኽ። ስለዚ እቲ ኣብ መጀመርያ ዝኾነ ነገር፣ ዝተፈጠረ ነገር ምፍላጥ፣ ድሕሪ ድማ ንዕኡ ንምፍዋስ ኣምላኽ ዝገበሮ ነገር ምፍላጥ፣ ብሓርነት ክንመላለስ ይገብረና። ናይ መስቀል ጥበብ ሒዝና ክንመላለስ ይገብረና። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ኣዳም ኣብ መጽሓፍ ሮሜ ምዕራፍ 5 ኸይድና እንተ ደኣ ርኢና፣ ሓደ ቃል ይዛረበና ኣብኡ። ውርደት ከመይ ኢሉ ከም ዝነገሰ፣ ሞት ከመይ ኢሉ ከም ዝነገሰ፣ ሓጢኣት ከመይ ኢሉ ከም ዝነገሰ ይዛረበና። እዛ ሕጂ ኣባና ነጊሳ ዘላ ህይወት ቅድሚ ምምጻኣ ሞት እያ ነጊሳ። እዛ ሕጂ ኣባና ዘላ ህይወት ቅድሚ ምግላጻ ሓጢኣት እያ ነጊሳ። ሮሜ ምዕራፍ 5 ካብ 17 ንደሓር ናይ ኣምላኽ ቃል ከምዚ ይብለና። ምናልባሽ ሓድሽ በኹሪ ስለ ዝጥቀም ኣነ፣ ሕታም ስለ ዝጥቀም ኣብዚ ንምውፅኡ ክሽገሩ ይኽእሉ እዮም። ንሎሚ፣ ከም ዘለናዮ እንተኸድና ጽቡቕ እዩ። ጎይታ ይባረኽ። ሮሜ ምዕራፍ 5 ከምዚ ይብል ቃል ኣምላኽ። 17፣ ሞት ብሰሪ ሓጢኣት ሓደ ሰብ፣ ማለት ብሰሪ እዚ ሓደ ሰብኣይ ወይ ከዓ ሰብዚ ካብ ነገሰት እቶም እናበለ ይቕጽል። ነቲ ቃል ክደግሞ እየ። ሞት ብሰሪ ሓጢኣት ሓደ ሰብ፣ ማለት ብሰሪ እዚ ሓደ ሰብዚ ካብ ነገሰት። ስለዚ ኣዳም ጎይታ ይባረኽ ኣብ ቅድሚ ኣምላኽ ክመላለስ እንከሎ ሕጊ እግዚኣብሔር ጥሒሱ ንሞት ድማ ኣንጊሱ። ኣዳም ካብዚኣ ከይትበልዕ ኢሉ ኣምላኽ ምስ ኣዘዞ እሞ ምስታ በዓልቲ ቤቱ ኸዓ ምስ በልዐ እቲ ኣብ ህይወቶም ዝተኻወ ነገር እንታይ እዩ? መንፈስ እቲ መስሓቲ፣ መንፈስ ዲያብሎስ ምስ መንፈሶም ብምሕባር ነቲ ስግኦም መሊኽዎ። ሓጢኣታዊ ባህሪ ወይ ከዓ ሲንፉል ኔቸር ስጋውያን ከዓ ገይርዎም። ቃል ኣምላኽ ክዛረበና ከሎ ጎይታ ይመስገን፣ ኣዳም ንመጀመርያ ግዜ ሓጢኣት ምስ ሰርሐ ንሕማቕ ካብ ጽቡቕ ምፍላይ ከም ዝጀመረ ይዛረበና። ቅድሚኡ ግን ጎይታ ይባረኽ ንሕማቕን ጽቡቕን ነቲ ዝነበሮ ንግስነት፣ ነቲ ዝነበሮ ስልጣን፣ ህይወት ኣብ ቅድሚ እግዚኣብሔር ብመንፈስ ኣምላኽ ምምልላስ፣ ንኩሎም እንስሳ ምጽዋዕ፣ ኩሉ ዓይነት ፍልጠት ዘለዎ ሰብ ምዃኑ፣ ደግነት መንነቱ ኣይፈልጥን ነይሩ፣ መንነት ግን ነይርዎ። ጸይርዎ ዝነበረ ዕቤት ኣይፈልጥን ነይሩ፣ ዕቤት ግን ነይርዎ። ጎይታ ይባረኽ። እግዚኣብሔር ኣምላኽ ናብ ቅድሚኡ ንእንስሳ ከምጾም ከሎ ኣዳም ብኸምኡ ኢንቱሽን ናቱ፣ መንፈስ ናቱ፣ ውሽጣዊ ምንባብ ናቱ ይነግሮ እሞ እቲ ሓደ መን ምዃኑ፣ እቲ ሓደ ኸዓ እንታይ ምዃኑ ይፈልጥ ነይሩ። ኣብ ልዕሊ ኩሉ ፍጥረት ስልጣን ነይርዎ። ጎይታ ይባረኽ። ሃሌሉያ። ግን ኣዳም ከመይ ዝበለ እግዚኣብሔር ነዚ ሓቂ እዚ ከም ዘዕማቆበሉ፣ እቲ ዝፈጠሮ ኣምላኽ ከመይ ዝበለ ፍቕሪ ከም ዘፍቀሮ፣ ነቲ ዝተዋህቦ ነገር ድማ ምሕላው ኣይፈልጥን ነይሩ፣ ኣይፈልጦን እዩ። ስለዚ ስብከት ጸላኢ ምስ መጸ፣ ናይ ጸላኢ ድምፂ ምስ መጸ ኣወናዊንዎ። ኣምላኽ ይመስገን። ዘለካ እንተ ደኣ ዘይትፈልጥ ኮይንካ፣ እቲ ብሒጓ ዝስበኸካ ዓቢ ኮይኑ ይስምዓካ። ዝሓዝካዮ ነገር እንተ ደኣ ዘይፈሊጥካዮ፣ ክብረቱ እንተ ደኣ ዘየስተውዒልካዮ፣ እቲ ብደገ ዝመጽእ ናይ ጸላኢ ድምፂ ንዓኻ ከወናውነካ ይኽእል እዩ። ንኣዳምን ንሄዋንን ንሱ ኣወናዊንዎም። ጎይታ ይባረኽ። ዲያብሎስ ነቲ ኣብኡ ዝነበረ ክፍተት ርእይዎ ተጠቂሙሉ ኸዓ። ስለዚ ኣዳም ሓጢኣት ሓጢኡ፣ ካብ ትእዛዝ ወዲቑ፣ ክብረቱ ደርብዩ፣ ነቲ ዝነበሮ ነገር ደርብይዎ፣ ኣብ ምስትውዓሉ ኣይነበረን። ኣንደርስታንዲንግ ኮይኑ፣ ዊዝደም ኮይኑ ኣይተገልጸን እቲ ምስኡ ዝነበረ ነገር። ንመጀመርያ ግዜ ዓይኑ ከም ተኸፍተ፣ ሕማቕን ጽቡቕን ድማ ከለሊ ከም ጀመረ ቃል ኣምላኽ ይዛረበና ድሕሪ ውድቀቱ ማለት እዩ። ሕጂ ኣብቲ መጀመርያ ዝኾነ ነገር ምፍላጥ የደሊ። ሕጂ ኣነ ከመይ ኢልና ኢና ናብ ባርነት ኣቲና? እንታይ እዩ ኮይኑ? እቲ ውሽጣዊ፣ እቲ ሶፍትዌር፣ እቲ ኣብ ውሽጢ ዘሎ ዝተኻወመ ነገር እንታይ እዩ? ብምልኣት ኣምላኽ ይመላለስ ነይሩ፣ ንዕኡ ኣይፈለጦን። ነቲ ናይ ጸላኢ ሓሳብ ምስ ሰምዐ ድማ ዲያብሎስ ብሓጢኣት ገይሩ፣ ሞት ብሓጢኣት ገይሩ፣ ሕጋዊ ናይ ስራሕ መሰል ረኺቡ። ምስ መንፈሱ ብምሕባር ሓደ መንፈስ ኮይኑ፣ ነዚ ኒውትራል ናትና ባዲ ኸዓ ተቋጻጺርዎ፣ መጠቀምያ ገይርዎ። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ስጋና ብባዕሉ ሓጢኣትን ጽድቅን የብሉን። ንስጋ ሓጥእ ዝገብሮ እቲ ዝቐደሶ መንፈስ እዩ፣ ወይ ድማ ጻድቕ ዝገብሮ እቲ ዝቐደሶ መንፈስ እዩ። ንሓጢኣት እንድሕር ተቐዲሱ ሓጢኣታዊ ባህሪ ይለብስ፣ ንጽድቂ እንድሕር ተቐዲሱ ኸዓ ጽድቂ ዘለዎ መንነት ይለብስ። ባርነት ብኸምዚ ይኣትዩ። It's very simple። ከምቲ ኣብ ቃል ኣምላኽ ተቐሚጥልና ዘሎ ጎይታ ይመስገን። ኣዳም ነታ ዝተፈጠረላ ምድሪ ክዓያ ስለ ዘለዎ፣ እግዚኣብሔር ኣምላኽ ነታ ምድሪ ክዓያ ሓዲግዎ። ምድራውነት ዓዩ ክውድእ ለቒቕዎ። እታ ዝነገሰት ሓጢኣት ምሉእ መልሲ ምእንቲ ክትረክብ፣ ምሉእ ፈውሲ ምእንቲ ክትረክብ፣ ምሉእ ዝኾነ ብድሆ ምእንቲ ክትብዳህ፣ ኩሉ ፍሬኣ ክትፈሪ ተገዲፋ። ሓጢኣት ነጊሳ፣ ፍረ ሓጢኣት ከኣ ንብዘሎ ዓለም መሊእዎ። ጎይታ ይባረኽ። የሱስ ክርስቶስ ጎይታን ኣምላኽን እዩ። ኣምላኽና ብርቱዕ ኣምላኽ እዩ። ኣሜን። ናብቲ ሓርነት ናይ መስቀል እየ ክመጽእ ደልየ። ቃል ኣምላኽ ኣብ ገላትያ ምዕራፍ 4 ካብ 1 ክሳዕ 7 ሕጂ ከምዚ ይብለና። ገላትያ 4 ከምዚ ይብል፣ ካብ 1 ክሳዕ 6 እንተንበብናዮ ጽቡቕ እዩ፣ ወይ ክሳዕ 7። ሕጂ እውን እንተኾነ ይብል ቃል ኣምላኽ፣ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሓይሽ የብሉን። ክሳዕ እቲ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ። ከምኡውን ንሕና ህፃናት ከሎና ይብል፣ ኣብ ትሕቲ ኣተሓሳስባ ዓለም ባሮት ኮይንና ነበርና። እዚ ህፃናት ኢልዎ ዘሎ ኣብ ፍልጠት ኣምላኽ ኣብ ዘይነበርናሉ፣ ኣብ ጥበብ ኣምላኽ ኣብ ዘይነበርናሉ፣ ነቲ ናይ ድንቁርና ዘመን፣ ናይ ህፃን ዘመን ኢሉ ቃል ኣምላኽ ይፅውዖ። ሃሌሉያ። ስለዚ ኣብ ትሕቲ ናይ ዓለም ምልምማድ፣ ናይ ዓለም ጥበብ፣ ናይ ዓለም ፕሪንስፕል፣ ብኻልእ ኣባህላ ኣብቲ ኣብ ኣዳም ዝነገሰ፣ ብኣዳም ኣቢሉ ከዓ ናብ ኩሉ ዘርኢ ዝተመሓላለፈ ምድራዊ ጥበብ ኣብኡ ኢና ነርና። ንዕኡ ንገብር ነርና። ዲያብሎስ ሓሳቡ የፈጽመና ነይሩ፣ ግብርታቱ የግብረና ነይሩ፣ ብመንገዱ የመላልሰና ነይሩ። ከምዛ ዓለም እዚኣ ኮይንና ንማለስ ነርና። ፕሪንስፕልስ ምድራውነት ናይ ስጋ ሕጊ ንኽተል ነርና። ክሳዕ እቲ እዋን ዝኣክል ኢሉ፣ ክሳዕ እቲ ሰዓት ዝኣክል ኢሉ። ግዜኡ ምስ በጽሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን፣ ንሕና እውን ናይ ውልድነት ስልጣን ምእንቲ ክንረክብ፣ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ ይብል። ኣንታ ኣሜን ክሰምዕ። ጎይታ ይባረኽ። ስለዚ እዋኑ ምስ ኣኸለ፣ ኣስተውዕሉ፣ ናይ እግዚኣብሔር ዝተቖጸ እዋን ነይሩ። ኣብ ሮሜ ምዕራፍ 7 ቃል ኣምላኽ ክዛረበና ከሎ፣ ሕጊ ዝተወሰኸ ኢሉ፣ እቲ ሓጢኣት ናይ መወዳእታ ሓጢኣት ኮይኑ ምእንቲ ክግለጽ ኢሉ ከንሸራተና እዩ። ሓጢኣት ቅድሚ እውን ነይሩ እዩ። ንኣምላኽ ዘይምእዛዝ ነይሩ እዩ። ሕጊ ዝተወሰኸ ግን እታ ናይ ዓመጻ ዘርኢ ዓስባ ምእንቲ ክትቅበል ቅድም ክትግለጽ ነይርዋ። ባህርዩ ኣምላኽና እውን ከምኡ እዩ። ኣብ ጸልማት ብርሃን ይብራህ ዝብል ኣምላኽ ስለ ዝኾነ ጎይታ ይባረኽ። እታ ዝተዘረት መርዚ ክሳዕ መወዳእታ ክትፈሪ ነይርዋ። ኣብቲ ጸልማት ምእንቲ ኣምላኽ ክግለጽ፣ ምሕረቱ ኣብቲ ምሕረት ዝጎደሎ፣ ሓይሉ ኣብቲ መርገም ዘለዎ፣ በረኸቱ ኣብቲ በረኸት ዘይብሉ ምእንቲ ክግለጽ ጎይታ ይባረኽ። እቲ እዋን ክሳዕ ዝኣክል፣ እቲ ብኣዳም ዝኣተወ ሓጢኣት ንብዘሎ ምድሪ ብኹሉ መንገዲ ክፈሪ ነይርዎ። ንምድሪ ክመልእ ነይርዎ። እቲ ናይ መወዳእታ ናይ ጸላእ ዓመጻ ክግለጽ ነይርዎ። That's the wisdom of God. ናይ ኣምላኽ ኣሰራርሓ እዩ እሱ። ሃሌሉያ። ስለዚ እግዚኣብሔር ፕላን ገይሩ፣ ሓሳብ ገይሩ፣ ኣምላኽ መስገን፣ ነቶም ኣብ ትሕቲ ሕጊ ዘለዉ ምእንቲ ከድሕን። ብቋንቋ እስራኤላውያን እዩ ዝዛረብ ዘሎ እዚ። ንሕና እውን እቶም ኣህዛብ ከዓ ኣብ ትሕቲ ሕጊ ኢና ነርና። ዋላ ሕጊ ኣይንበረና፣ ኣብ ትሕቲ ምልኪ ናይ ስጋን ደም ኢና ነርና። ኣስማትና ይፈላለ ኣሎ እምበር ውፅኢትና ሓደ እዩ። ኩላትና ሞት ንፈሪ ነርና። ስለዚ ኣምላኽ ጎይታ ይባረኽ፣ መዲቡ፣ ናይ ምድሓን እዋን መዲቡ፣ እቲ እዋን ኣኺሉ ጎይታ ይባረኽ። ሓጢኣት ተሰሪሓ ተወዲያ፣ ፈርያ፣ ጸግያ፣ መልያ፣ ንምድሪ ኸዓ ኣዕለቕሊቓቶ። ጸላኢ ኣለኒ ዝብሎ ኩሉ ብልሒ ኣብ ደቂ ሰባት ገሊጽዎ። ካብ ኣምላኽ ምፍላይ ዝበሃል ተገሊጹ፣ ፈርዩ፣ እታ ዝነገሰት ሓጢኣት ኣጉላዕልያ ምድሪ ብምሉኡ ሒዛቶ ማለት እዩ። እግዚኣብሔር ግን ካብኡ ዝሓይሽ መደብ ነይርዎ። እግዚኣብሔር ግን መደብ ነይርዎ፣ ዘለዓለማዊ መደብ ነይርዎ። ህዝቡ ከመይ ኢሉ ካብዚ ከምዚ ዓይነት ሓጢኣት ወፂኡ ሓንሳእን ንዘላለምን ኣብ ቅድሚኡ ቆይሙ ንዕኡ የምልኾ? እግዚኣብሔር ዘለዓለማዊ ፕላን ነይርዎ። ጎይታ ይባረክ። ሃሌሉያ። ስለዚ ነቶም ኣብ ትሕቲ ሕጊ ዝነበሩ ባሮት ድማ ዝነበሩ፣ ብኻልእ ኣበሃህላ ምልኪ ናይ ጸላኢ፣ ምልኪ ስጋን ደምን ሒዝዎም ዝነበረ፣ ብሓደ ንጉስ ዝምልኹ ዝነበሩ፣ ብዓለም ዝግዝኡ ዝነበሩ፣ ንዖም ሓራ ንምውፃእ፣ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ ኸዓ ዝሓደረ። It's wonderful. Hallelujah. There's a wisdom there. ካብ ሰበይቲ ዝተወልደ ኣብ ትሕቲ ሕጊ ኸዓ ዝሓደረ። ክርስቶስ ኢየሱስ ኣብ ማርስ ተዝግለጽ ነይሩ፣ ኣብ ምድሪ ምድሓን ኣይምኾነን። ክርስቶስ ኢየሱስ ብኻልእ መልክዕ ተዝመጽእ ነይሩ፣ ደቂ ሰባት ኣብ ክርስቶስ ዘሎ ዓወት ሪኦም ኣብ ህይወቶም ንዘሎ መግደራ ክፈትሕዎ ኣይምኻሉን። ስለዚ ኣምላኽ መስገን፣ ኣምላኽ ብጥበቡ ኣቐዲሙ ተስፋታት ምድሓን እግዚኣብሔር ኣብቲ ናይ ዳዊት ዘርኢ ይዛረቦ ይገልጾ ስለ ዝነበረ፣ ተስፋታት ኣምላኽ ኣቐዲሙ እግዚኣብሔር ምሂርዎ ስለ ዝነበረ፣ ነቲ ዝመለኸ ሕጊ፣ ነቲ ንሰብ ምጉዱር ዝገበረ፣ ንሰብ ጸላጽል ዓወት ከሊኡ ዘንበርከኸ ናይ ሕጊ ሓይሊ። ረኣዩ ኣሕዋተይ፣ ኣምላኽ ፕሩፍ ይህብና። ንክርስቶስ ክሰዶ ከሎ ብመንፈስ ኣምላኽ ኮይንና እንተ ደኣ ንኣምላኽ ስዒብናዮ፣ ንስጋን ደምን ጥሒስና ምድሓን ክንረክብ ከም ንኽእል፣ ደቂ ኣምላኽ ክንከውን ከም ንኽእል ጭብጢ ይህብና። ክርስቶስ was a proof። ምኽንያቱ ቅድሙ ሓንሳእ ሓጢኣት ምስ ነገሰት እሞ ኣባና ፍረ ክትፈሪ ምስ ጀመረት፣ ኣብ ትሕቲ ፍርሒ ባርነት ኢና ንማለስ ነርና። ዓወት ኣይንፈልጦን ነርና። ዋላ እንተደለናዮ ክንገብሮ ኣይንኽእልን ነርና። ንዑ ጳውሎስ ጎይታ ይባረኽ። ብናይ ውሽጢ ሰበይ ፍታው እግዚኣብሔር ኣለኒ፣ ጽቡቕ ነገር ክገብር ደልየ፣ ግን ኣብቲ ናተይ ኣካል ኮይኑ ምስቲ ናይ ውሽጢ ሕጊ ዝጻረር፣ ኩሉ ግዜ ኸዓ ናብ ሓጢኣት ገጹ ዝመርሓኒ ካልእ ሕጊ ይርኢ ኣለኹ እዩ። ስለዚ ሕጊ እዩ ገዚእና ነይሩ። ተወዲኡ ምሩኻት ጌርና፣ ባሮት ጌርና፣ ሓንቲ ግዜ እውን ተስፋ ሂብና ስለ ዘይፈልጥ፣ ዓወት ከም ዘሎ ውሽጥና ኣይፈልጥን ነይሩ። ኣስቆርቂሩ፣ ተመሊኹ፣ ተረጊጹ ይኸይድ ነይሩ። ስለዚ ኣምላኽ ዓወት ከም ዘሎ፣ ኣንጻር ትሒዝካ ዘሎ፣ ገዚእካ ዘሎ ካልእ ዓወት ከም ዘሎ ንኣእምሮኻ ንመንፈስካ ጭብጢ ክህብ ነይርዎ። ፕሩፍ ከምጽእ ነይርዎ። ነቲ በቃ ገዚኤ ኣንበርኪኸ ናተዮም፣ ባሮተዮም፣ ዓለመዩ፣ ግዝኣተዩ ዝብል ዝነበረ ዲያብሎስ ከስተሕፍር ተደኣ ኮይኑ፣ ከምቲ ምልኪ ናይ ሓጢኣት ኣባኻ መስርሕ ሓሊፉ ዝነገሰ እሞ ዘንበርክኸካ ባርያ ዝገበረካ፣ ከምኡ ድማ ኣምላኽ መስገን ናይ ጽድቂ መንገዲ መጺኻ ንዓኻ ኣእሚኑ ምሳኻ ተሰማሚዑ ኣብ መወዳእታ ንዓኻ ሓራ ምእንቲ ክገብር ክርስቶስ ኢየሱስ ተላኢኹ። ሃሌሉያ። ስለዚ ክርስቶስ ኢየሱስ ነቲ ናይ ሕጊ ሓይሊ ምእንቲ ክሰብር፣ ነቲ ምፍርራሕ ናይ ሕጊ ምእንቲ ክሰብር፣ ነቲ ኩሉ ግዜ ኣንተ ሓጥእ፣ ዓቕሚ ዘይብሉ፣ ምጉዱር፣ ናተይ ባርያ፣ ዋጋ የብልካን፣ ኣይትኽእልን ኢኻ ዝብል ዝነበረ ዘፈራርሕ እዩ ኣሎ ቃል ኣምላኽ። ንዑ ስዒሩ ንዓና ሓርነት ምእንቲ ክበና ኣብ ትሕቲ ሕጊ ክገብሮ ነይርዎ። ብኻልእ ኣበሃህላ ሕጊ ዝሓቶ ክገብሮ ነይርዎ። ሕጊ ዝሓቶ ኣብ ትሕቲ መሳርዕ ናይ ሕጊ፣ ኣብ ትሕቲ ጽላል ናይ ሕጊ ክውለድ ነይርዎ ክርስቶስ። ካብ ሰበይቲ ክውለድ ነይርዎ። ኣብ ናይ ደቂ ሰባት መስመር ክርከብ ነይርዎ። እቲ ንዓና ምጉዱራት ዝገበረና ሕጊ ኸዓ ዝሓቶ ክኸውን ነይርዎ። ምኽንያቱ ኣብኡ እንተ ደኣ ዘይተረኺቡ ኣብኡ ንዘሎ ናትና ሽግር ክስዕር ኣይክእልን እዩ። ካብ ሰበይቲ ተወሊዱ ኣብ ትሕቲ ሕጊ ሓዲሩ ነቲ ንዓይን ንዓኻን ዘድነነና ሓይሊ ናይ ዓወት መንገዲ ከመይ ምዃኑ መስኪሩ ኣርእዩ፣ ንሓጢኣት ብስጋ ኮኒኑ፣ ንጸላእቲ ኣስተሕፊሩ፣ ከምቲ ናይ ሞት ጥበብ ንዓና ተሰቢኹ ዝኣተወና ናይ ህይወት ጥበብ ከኣ ሰቢኹ ኣእቲልና። ጎይታ ይባረክ። ሃሌሉያ። እረ ኢየሱስ ዓብዪ። ሃሌሉያ። ፕሬዝ ጋድ። ቃል ኣምላኽ ኣብ ዕብራውያን ከምዚ ኢሉና፣ ዕብራውያን ምዕራፍ 2 ናብ ጥቕሲ 14 መንኺድ። ኣብ መጨረሻ ኣብቲ ዓወት ናይ መስቀል ኢና ዕሰሊ ክንብል። ኣሜን። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ዕብራውያን ምዕራፍ 2:14 ከምዚ ይብል፣ እቶም ውሉድ ስጋን ደምን ዝለበሱ ሰብ ስለ ዝኾኑ፣ ኢየሱስ እውን ከምኦም ሰብ ኮነ። እዚ ኸዓ ኢሉ ብኻልእ ኣባህላ ምኽንያቱ ኣድላይነቱ ማለት እዩ። እቲ ምኽንያት እዚ ኢልዎ፣ ነቲ ኣብ ልዕሊ ሞት ስልጣን ዘለዎ ዲያብሎስ ምእንቲ ክስዕር፣ ነቶም ናይ ሞት ፍርሃት ምሉእ ዕድሜኦም ባራዩ ኮይኖም ዝነበሩ ኸዓ ሓራ ምእንቲ ከውፅእ ኢሉ እዩ። ይሲ ኣብቲ ዝወደቕናሉ ስፍራ፣ ኣብቲ ዝተሰዓርናሉ ቦታ መፂኡ ክርስቶስ ኢየሱስ ጭብጢ ሂብና፣ ናይ ዓወት ጭብጢ፣ ናይ ኣምላኽ መንገዲ፣ ናይ ኣምላኽ ልቦና ኣርእይና። ጎይታ ይባረኽ። ሃሌሉያ። ምሉእ ዕድመኦም ብሞት ባራዩ፣ ብፍርሒ ሞት ባራዩ ዝነበሩ ባሮት ኢና ነርና ንሕና። ስጋን ደምን ኣብ ቅድሚ ኣምላኽ ንኣምላኽ እናባረኸ ወይ ከዓ ንኣምላኽ እናስመረ ክመላለሰሉ ዝኽእል መንገዲ ኣይንፈልጦን ነርና። ስጋን ደምን ብሕጊ ሞትን ሓጢኣትን ተገዚኡ ኩሉ ግዜ ፍታው ናይ ዓለም ይገብር፣ ፍታው ናይቲ ዝነገሰ መንፈስ ይገብር፣ ፍታው ዲያብሎስ ይገብር ነይሩ። ካብዛ መፈንጠራ እዚኣ ክፈትሓና ነይርዎ ክርስቶስ። ስለዚ ከምኦም ሰብ ብምዃን ኣብ ትሕቲ ሕጊ ብምሕዳር ሕጊ ክሓቶ ፈቒዱ ካብቲ መፈንጠራ ኸዓ ብዓወት ወፂኡ ናይ ዓወት መንገዲ ኣትሒዝና። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ኣብ ቆሎሴ ምዕራፍ 2:15 ክዛረብ ከሎ ናይ እግዚኣብሔር ቃል ከም ዝብል፣ ቆሎሴ 2:15 ናይ ኣምላክ ቃል ከም ዝብል፣ ልቢ በሉ፣ ነቶም ሕልቅነትን ስልጣናትን ኣጽዋሮም ገፊፉ ብመስቀሉ ምስ ሰዓሮም ኣብ ቅድሚ ህዝቢ ኣሕፈሮም። ኣንታ ኣሜን ክሰምዕ። ነቶም ሕልቅነትን ስልጣናትን ኣጽዋሮም ገፊፉ ብመስቀሉ ምስ ሰዓሮም ኣብ ቅድሚ ህዝቢ ኣሕፈሮም። ሓደ ምስጢር ክነግረኩም። እዚ ኣስተሕፈሮም ዝብል ዘሎ ቃል ዲያብሎስ ትምክሕቱ ኣብ ንዓና ምምላኽ እዩ ነይሩ፣ ንዓና ምግዛእ እዩ ነይሩ፣ ንዓና ምፍራሕ እዩ ነይሩ። እዚ ኣሕፈሮም ዝብል ዘሎ እሱ ይኮነን ስዒረኩም ኢሉ ኣሕፊርዎም፣ ወይ ከዓ እሱ ይኮነን ስዒረኩም ኢሉ ተመኪሕሎም። እሱማ ካብ መጀመርያ ሰዓር ምዃኑ ይፈልጥዎ እዮም። ነዚ እኮ እዩ ኣብ ምድሪ ክመላለስ ከሎ፣ "ኣንታ ህያው ወዲ ኣምላኽ፣ ሰዓትና ከይኣኸለ ዶ ክተጥፍኣና መጺኻ?" ይብሎ ነይሮም። እሱ እኮ ከይተሰቕሎ እንከሎ እውን ትንሳኤ እዩ ነይሩ፣ ህይወት እኮ እዩ ነይሩ። ጎይታ ይባረኽ። ንማርታ ክዛረባ ከሎ፣ "ኣየ ማርታ፣ ኣብቲ ትንሳኤ ሓወይ ከም ዝትስእ ይፈልጥ" ኢላቶ። "ኣይ፣ ኣነ እኮ እየ ትንሳኤ፣ ኣነ እየ ህይወት" ኢልዋ። ጎይታ ይባረኽ። ኣሜን። ስለዚ ጎይታ ይመስገን፣ ክርስቶስ ኢየሱስ ኣብ መስቀል ኣስተሕፊሩ ኣብ ቅድሚ ህዝቢ ኣዋረዶም ዝብለና ዘሎ ኣብ ኣዒንትና እዩ፣ ኣብ ቅድሜና እዩ ዋሪድዎም። ኣምላኽ መስገን። ንሕና ናይ ዓወት መንገዲ ክንርኢ ስለ ዝገበረ እዩ ተዋሪዶም። ምኽንያቱ ጎይታ ይባረኽ፣ ከምቲ ኣብ መጀመርያ ዝጠቐስክዎ፣ እዛ ኣብ ኣዳም ዝተገልጸት መርዚ ሓጢኣት ብኹሉ ሓይላ ኣብ ዓለም ብኹሉ ኣብቲ ፖለቲካዊ መሰረት፣ ቁጠባዊ መሰረት፣ ማሕበራዊ መሰረት ናይ ሰብ ኣብ ኩሉ እያ ትገልጻ። ዲያብሎስ ብሓጢኣት ኣቢሉ ንኹሉ ፍቓዱ ኣብ ኩሉ ኤርያ ናይ ህይወት ገሊጹ ወዲእዎ እዩ። እቲ ሓጢኣት utterly sin, full sin ብምልኣት ምእንቲ ክትግለጽ ፈርያ እያ። ኣብ ነፍሲ ወከፍ ናይ ሓጢኣት ምግላጽ ዘለዎ ኸዓ ሓይሊ ጸላእ ኣሎ፣ ናይ ጸላእ መርገም ኣሎ፣ ናይ ጸላእ ስራሕ ኣሎ። ክርስቶስ ኢየሱስ ኣብ መስቀል ክመውት እንከሎ እዞም ንዘመናት ክግለጹ ዝጸንሑ ሓይልታት ናይ ጸልማት ብምልኦም እዮም ኣብ መስቀል ኣታክ ገይሮሞ፣ ብምልኦም እዮም ተዋጊኦሞ። ጎይታ ይባረኽ። ቃል ኣምላክ ክዛረበና ከሎ ሓጢኣት ሞት ኢልዎ ኣሎ። ሓጢኣት ዝገበረ ሰብ ክመውት ኣለዎ። ዓስቢ ሓጢኣት ሞት ኢልዎ ኣሎ። ዲያብሎስ ድማ ንደቂ ሰባት ኩሉ ግዜ ብመንገዲ ሓጢኣትን ውርደትን ከመላልስ ከሎ፣ ኣብ ቅድሚ ኣምላኽ ብሞትን ብዘለኣለማዊ መቕጻዕትን ከመላልሶም ክደሊ ከሎ ጭብጢ ነይርዎ። እዚ ዘርኢ እዚ ብምሉእ ዝተኾነነ ፍታወይ እናገበረ ዝኸይድ ንሞት ብቑዕ እዩ፣ ምዉት እዩ ዝብል ምሉእ ፕሩፍ ነይርዎ። ብዛዕባ ክርስቶስ ግን ከምኡ ዓይነት ጭብጢ ኣይነበሮን። ዲያብሎስ ናብ መስቀል ናብ ክርስቶስ ክኸይድ ከሎ ውድቀቱ እናረኣየ እዩ ዝኸይድ ነይሩ። ስዕረቱ እናረኣየ እዩ ዝኸይድ ነይሩ። እሱ ሓጢኣት ስለ ዘይገበረ፣ እሱ ሓጢኣት ገይሩ ንሕጊ ሞትን ሓጢኣትን ስለ ዘይመልአ፣ እዞም ኩሎም ሓይልታት ጸልማት መጺኦም ኣብቲ መስቀል ናቶም ሓይሊ ኢንቨስት ምስ ገበርዎ፣ ምስ ቀጽዕዎ፣ ምስ ኣድመይዎ፣ ምስ ገረፍዎ፣ ስግኡ ምስ መታተርዎ፣ ክርስቶስ ግን መይቱ ክተርፍ ኣይከኣለን፣ ተንሲኡ። ጎይታ ይባረኽ። ምኽንያቱ ህይወት ነይርዎ፣ ሓጢኣት ኣይነበሮን። ዲያብሎስ መጒቱ ክሕዞ ኣይከኣለን። ስለዚ ንሕልቅነትን ስልጣናትን ብምልኦም ኣስተሕፈሮም ክብል ከሎ ኣብ ኣዒንትና እዩ። ኣብ ኣዒንቲ እቲ ክድሕን ዘለዎ ህዝቢ እዩ ኣስተሕፊርዎ። ምኽንያቱ ሽዑ ኢና ንሕና ንመጀመርያ ግዜ ካብቲ ናይ ምፍርራሕ ሞት ስጋን ደምን ሒዝካ እናሃለኻ፣ እግዚኣብሔር ኣምላኽ ብመንፈሱ እንተ ደኣ ምሳኻ ሃልዩ፣ ንሓይሊ ስጋን ደምን ጥሒስካ ብዓወት ክትመላለስ ከም ትኽእል ናይ መጀመርያ ጭብጢ ካብ ክርስቶስ ረኺብና። ጎይታ ይባረኽ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን። ኣሜን። ስለዚ ሓርነትና ካብዚ ዝጅምር። ሓርነት ናይ መስቀል፣ መስቀል እዩ ካብቲ ሒዝና ዝነበረ ቦንደጅ ማእሰርቲ ሓራ ምዃንና፣ ስልጣን ከም ዘለና፣ ምልኪ ከም ዘለና፣ ስጋን ደምን ድሕሪ ሕጂ ምሳና ክነብር ወይ ድማ ፍታው ከግብረና ክገዝኣና እዋኑ ከም ዝኣኸለ፣ ካልእ መንገዲ ከም ዘሎ፣ ንዕኡ ነንበርክኸሉ ሓይሊ ከም ዘሎ፣ ጥበብ ከም ዘሎ ክርስቶስ ኢየሱስ ኣብ መስቀል ኣርእዩና። ጎይታ ይባረኽ። ስለዚ ኣብ መስቀል ሓርነትና ኣሎ፣ ኣብ መስቀል ፈውስና ኣሎ፣ ኣብ መስቀል ኩሉንትናዊ ናትና ምፍዋስ ኣሎ። ኣሜን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ሮሜ ምዕራፍ 8 ካብ 1 ክሳዕ 4 ቃል ኣምላኽ ከምዚ እንዳበለ ነዚ ሓሳብ እዚ ይድርዓልና እዩ። ኢየሱስ ጎይታ እዩ። ኣሜን። ከምዚ ይብል እቲ ቃል፣ እምበኣር ሕጂ ነቶም ኣብ ክርስቶስ ኢየሱስ ዘለዉ ኮነኔ የብሎምን። እቲ ኣብ ክርስቶስ ኢየሱስ ዘሎ ህይወት ዝህብ መንፈሳዊ ሕጊ ካብቲ ሕጊ ሓጢኣትን ሕጊ ሞትን ሓራ ኣውፂእኒ እዩ። ሕጊ ብስጋ ስለ ዝደኸመ ክገብሮ ዘይከኣለ፣ እቲ ናይ ቀደም ናትና ህይወት ማለት እዩ። ሕጊ ብመን ደኺሙ? ብስጋ ደኺሙ። ሕጊ እኮ ጻድቕ እዩ። ኣብዚኣ ንእሽቶ ክዛረበኩም። ሕጊ ጻድቕ እዩ። ሕጊ እኮ መንፈሳዊ እዩ። ሕጊ እኮ ህይወት እኮ እዩ ፕሮሚስ ዝገብር፣ ተስፋ ዝህብ። እንተፈጺምካኒ ብህይወት ክትነብር ኢኻ ይብል። ሕጊ ግን ደኺሙ። ሕጊ ከም ፍታው ክገብር ኣይከኣለን። ሕጊ ነቲ ናቱ መንነት ክገብር ኣይከኣለን። ብኣንጻሩ ሕጊ መርገም ኮይኑ ብሰንኪ ስጋ። ምኽንያቱ እቲ ስጋ፣ እቲ ዝነገሰ ናይ ጸላኢ ሓይሊ ስለ ተቆጻጸሮ፣ እቲ ስጋ ናይ ሕጊ ፍታው ክገብር ሓይሊ የብሉን። ወያ ናይ መጀመርያ ዘርኢ ማለት እዩ። እታ ኣዳም ዝወሓጣ መርዛም ዘርኢ ንሳ ሕጊ ሞትን ሓጢኣትን ናብ ናይ ምንባር ስርዓት ስለ ዘምፅአት ስጋ ፓወርለስ ኮይኑ፣ እታ ኣብ ውሽጡ ዝተገልፀ ናይ ዓመፃ መንፈስ ንስግኡ መጠቀምያ ገይርዎ ስለ ዝነበረ፣ ሕጊ ዋላ እኳ ተመፀ ስጋ ስለ ዝደኸመ፣ ስለ ዘይከኣለ፣ ስለ ዝተመልከ፣ ሕጊ ዝተዛረበ እንተዛረበ፣ እቲ ኣብ ልቢ ኣብ መንፈስ ዝወደቐ ዘርኢ ዝነበረ መንፈስ ፀላኢ ምስቲ ስጋ ተተሓሒዞም ኣይነእትወካ ኢሎሞ፣ ፍታውካ ይንገብር ኢሎሞ። ስለዚ ሕጊ ካብ ህይወት፣ ካብ ተስፋ ህይወት ናብ መርገም ተቐይሩ። ንዘይፈጸሞ ኩሉ፣ ንዘይገበሮ ኩሉ ኣብ ትሕቲ መርገም ሕጊ ኣለኻ ክብል ጀሚሩ። ነዚ ቃል ኣምላኽ ክዛረብ ከሎ ካብ መርገም ሕጊ ሓራ ገበርና ዝብል። ጎይታ ይባረኽ። ምኽንያቱ ሕጊ ፈጽመኒ ዝብል፣ ሕጊ ንኣይ ፈጽመኒ፣ ናይ ኣምላኽ ፍቓድ ከምዚ ይብል። ንሕና ኣቐዲምና ድማ ንኻልእ ንጉስ ስለ ዝተገዛእና ስጋና ፍታው ኣምላኽ ክገብር ኣይክእልን ነይሩ። ስለዚ እቲ ህይወት ክህብ ዝነበሮ ሕጊ መርገም ዝህብ ኮይኑ፣ ወላ ሓደ ሰብ ንሕጊ ፈጺሙ ኣብ ቅድሚ ኣምላኽ ህይወት ኣምላኽ ክረክብ ዝኽእል ኣይተረኸበን። ኣምላኽ ነዚ እዩ ሕጂ ኣሪልና። መጀመርያ ንወዱ ልክዕ ከማና ከምቲ ሕጊ ከፈራርሖ ዝጸንሐ ስጋን ደምን ገይሩ ሰይድዎ። ነገሩ ግን ክውለድ ከሎ ንሱ ኣምላኽ መስገን ከምቲ ኣዳም ዝወሓጦ መርዚ ስለ ዘይነበሮ፣ ናይ እግዚኣብሔር መንፈስ ስለ ዝነበሮ፣ ብመንፈስ ኣምላኽ ንስግኡ መሊኹ ናይ ዓወት መንገዲ ዲሞንስትሬት ገይሩ፣ ኣብ መወዳእታ ከምቶም ካልኦት ስጋ ዝለበሱ ነዚ እውን ክቐትለ ኢሉ ዲያብሎስ ምስ ከደ፣ እሱ ግን ጽድቂ ገይሩ ዝመላለስ ሰብ ስለ ዝጸንሐ ካብ መቓብር ተሲኡ። ጎይታ ይባረኽ። ኣሜን። ስለዚ ንሕና ንመጀመርያ ግዜ፣ ጎይታ ይባረኽ፣ ብመንፈስ እግዚኣብሔር ብህይወት ክንመላለስ ከም ንኽእል ሪቨሌሽን ረኺብና። ኣሜን። ምግላጽ ረኺብና። ካብቲ ዘፈራርሓና ዝነበረ ሙሉእ ዕድመናሲ ኣይትኽእልን ኢኻ ኢሉ ሒዝና ዝነበረ ንመጀመርያ ግዜ ተፋቲሕና፣ ፍትሕ ኣዊጅና። ጎይታ ይባረኽ። ኣሜን። ኣይ ሕጅስ ይኽእል እየ። ክርስቶስ ኢየሱስ ብመንፈስ ኣቦኡ ተመሪሑ ነቲ መዋቲ ስጋን ደምን መሊኹ፣ ዋላ ብኹሎም ሓይልታት ጸልማት ተጨፍጪፉ ብህይወት ካብ ነበረ፣ ኣነ እውን ብህይወት ክነብር ይኽእል እየ። ኣሜን። ሃሌሉያ። ናይ መስቀል ዓወትና ኣብዚ እዩ። መስቀል ማእኸል ኩሉ ህይወትና እዩ። ጎይታ ይባረኽ። ኣሜን። ሃሌሉያ። ብስም ክርስትና ዝስበኽ ስብከት ዝወሃበና ተስፋ ብምሉእ ኣፍ ደጊኣ እዛ ናይ መስቀል ሓሳብ እያ። ብመስቀል ሓሊፍና ኢና ንረኽቦ። ናይ መስቀል ጥበብ እዩ ብምሉእ። ጎይታ ይባረኽ። The cross is the main message። እቲ ዝዓበየ ናይ መንግስቲ ኣምላኽ መልእኽቲ መስቀል እዩ። ምኽንያቱ ኩሎም እቶም ክመፁ ዝተባህሎም ተስፋታት ብምልኦም ኣብቲ ሕጊ መንፈስን ህይወትን ዘለዎ ጥራይ እዮም ዝፍጸሙ። ሕጊ ህይወትን መንፈስን ድማ ብሓይሊ መስቀል ኢና ረኺብናዮ። ጎይታ ይባረኽ። ኣሜን። The power of the cross። ኣሜን። ሕጋዊ ብዝኾነ መንገዲ ከይዱ ዲያብሎስ ኣብ ባርነት ኣንቢርና፣ እግዚኣብሔር ኣምላኽ ድማ ሕጋዊ ዝኾነ መንገዲ ከይዱ ኸዓ ናብ ናጽነት ኣምጺና እዩ። ኣሜን። ጎይታ ይባረኽ። ሃሌሉያ። ሃሌሉያ። መጽሓፍ ኣምላኽ ኣብ ግብረ ሃዋርያት 5 ሲ ከምዚ ኢልና ኣሎ። ኣብዛ ሓዳሽ ትርጉም እታ ጸሓፋ ኣይፈትዋ እየ። ምስታ ሓንቲ ትርጉም እውን ባእሲ ይብለይን። ነገሩ ግን ብዙሕ ግዜ ኣወዳዲረ ኣወዳዲረ ኣብ መወዳእትኡ ኣብዚኣ እየ ዓሊበ። ኩሉ ኣብዚ ገዛ ዘሎ ሰባኻይ በታ ሓንቲ ከም ዝሰብኽ ይፈልጥ እየ። ተስፋ ግብር ፓስተር ነዚኣ ምምራፀይ ተዋሓደስ ክፈቕደለይ። ጎይታ ይመስገን። ሃሌሉያ። ኣብ ሓደ ኣጋጣሚ ዝከረኒ በታ ሓንቲ ስበኽ ኢሎምኒ ሲ እሳ ይጥቀመላን ኢለ። ምናልባሽ ባህ ዘይበሎም ክነብር ይኽእል ኸውን። ምናልባሽ ኣነ እዛ ኒው ቨርዥን እየ ዝጥቀም። ከምዚ ይብል፣ ነናተን ጽቡቕ ጎንን ሕማቕ ጎንን ወይ ከዓ ድኹም ጎንን ኣለዎን ኢልና ክንሓልፋ ይከኣል እዩ። ስለዚ ኣምላኽ መስገን ሓድሽ ነገር ምምጻእካ ጽቡቕ እዩ። ኣሜን። ፕሬዝ ጋድ። ኣብ ገላትያ ምዕራፍ 5 ሓንቲ ምስጢር ኣላ ክንመሃራ ዘለና። ከምዚ ይብል እቲ ቃል፣ ልቢ በሉ ናይ ኣምላኽ ቤተሰብ፣ ብሓርነት ምእንቲ ክንነብር ክርስቶስ ሓራ ኣውፂእና ኢሉ። Two very important terms ማለት እዩ። ሓራ ምውፃእን ብሓርነት ምንባርን ክልቲኡ ዝተፈላለየ እዩ። ኣሜን ክሰምዕ። እግዚኣብሔር ዕላማ ዓሊሙ ንሕና ብሓርነት ምእንቲ ክንመላለስ ካብቲ ናይ ምፍርራሕ ሓይሊ ወፂና ብዓወት ምእንቲ ክንመላለስ እቲ ሞት ሰብከና ዝነበረ ህይወት ከም ዘለና ምእንቲ ክንነግሮ ብህይወት ድማ ምእንቲ ክንመላለስ ክርስቶስ ኢየሱስ ሓራ ኣውፂእና እዩ። ኣሜን ክሰምዕ። ሓራ ኣውፂእና እዩ ማለት God's portion፣ እቲ ናይ ኣምላኽ ግደ ብምልኣት ተፈፂሙ እዩ። ፈቲሕካ እዩ። ከምዚ ሕጂ ክዛረቦ ዝፀናሕኩ ካብቲ መርዛም ዘርኢ ሓራ ገይርና እዩ። ንዑ ቀይርዎ እዩ። ኣሜን። ንዑ እንታይ ገይርዎ እዩ? ቀይርዎ እዩ። ክርስቶስ ኢየሱስ ምሉእ ዝኾነ ጭብጢ ብምሃብ ንኣእምሮና እኹል ዝኾነ ርትዒ፣ ኮንቪክሽን፣ ፕሩፍ ሂብዎ እዩ። መመኽነይታ የብልናን። ህዝቢ ኣምላኽ ውፁእ ሓራ ኢኻ። ኣሜን። ሃሌሉያ። ጎይታ ይባረኽ። ነገሩ ግን ጎይታ ይመስገን ናትና ፖርሽን ከ ኣለዎ። ብሓርነት ምእንቲ ክንመላለስ ሓራ ምግባር ናይ እግዚኣብሔር ግደ እዩ። ብሓርነት ምምልላስ ግን ናተይን ናትካን ግደ እዩ። ኣሜን ክሰምዕ። ኣንታ ኣሜን በሉ በጃኹም። ሃሌሉያ። This is the truth. Believe me. ምኽንያቱ እግዚኣብሔር he did his portion። ድሕሪኡ ነቲ ሓርነቱ ሒዝካ ናይ እምነት ግብረ መልሲ ምሃብ ናትካ እዩ፣ ናትካ ግደ እዩ። ነዚ እዩ ኸዓ ኣምላኽ ዝሓተና፣ ስለምንታይ ብሓርነተይ ዘይተመላለስካ? ስለምንታይ ብመንገደይ ዘይተመላለስካ? ስለምንታይ ኣብ ናይ መስቀል ምስጢር ዘይነበርካ ኢሉ ዝሓተካ፣ እቲ ብሓርነት ምምላስ ናትካ ግደ እዩ። ኣሜን። ሃሌሉያ። ምኽንያቱ ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓርነት ኣውፂእና እዩ። ጎይታ ይመስገን። ኣሜን። ኣብቲ ቃል ባዕሉ ከምዚ ኢልና ኣሎ። ስለዚ ኢሉ፣ እዚ ቃል እዚ ኣስተውህሉ ኢኹም። ስለዚ ሽዑ ኸዓ ምኽንያቱ ዝብል ምስቲ ድሒሩ ዘሎ ኣቐዲሙ ዝተባህለ ቃል ክተሳምዖ ኣለካ። ስለዚ ክርስቶስ ተራ ሓራ ጌርካ ጽንዑ። ኣንታ ኣሜን። ከም ብሓድሽ በርዑት ባርነት ኣይትቆረኑ። ሃሌሉያ። ኣብ መስቀል ዓወትካ ስለ ዝተገልጸ፣ ኣሜን። ኣብ ልዕሊ ስጋን ደምን ስለ ዝመለካ፣ ኣሜን። ናይ እግዚኣብሔር ውሉድ ስለ ዝኾንካ፣ ኣሜን። መንፈስ እግዚኣብሔር ስለ ዘለካ፣ ኣሜን። ደጊምካ እብለካ ኣለኹ፣ ኣብ ኣርዑት ባርነት ኣይትቆረን። እቲ ትማሊ ዝመልከካ ዝነበረ መንፈስ፣ ትማሊ ዝመልከካ ዝነበረ ሓሳብ፣ ትማሊ ንስጋኻ ዘፈራርሕ ዝነበረ ጉልበት ከም ዘሎ እኳ ኣይትተኣመን። ኣሜን። It's up to you. It's up to you. ኣባይ ናባኻን እዩ። ድሕሪ ትእዛዝ ናባና እዩ፣ ጽናዕ እዩ። እስኻ ኢኻ ትጸንዕ፣ እስኻ ኢኻ ትተርር፣ እስኻ ኢኻ ንመስቀል ምስ ህይወትካ ኣፕሮፕሬት ትገብሮ፣ ተሰማምዖ፣ ትነብረሉ። ጎይታ ይባረኽ። ኣሜን። ምስጢር መስቀል ኣፍ ደገ ኩሉ ዓወትና እዩ። ብጎይታ ብዙሕ ክንገብር ተስፋ ኣለና። ተስፋታት ኣምላኽ ስለ ውልቅና፣ ሃገርና ኩሉ ሰሚዕና ኣለና፣ ስለ ዓለም ሰሚዕና ኣለና። ኩሉ ኣብ መስቀል ብዝግለጽ ሓይሊ ጥራሕ እዩ ዝዕየን ዝፍጸምን። ጎይታ ይባረኽ። ኣሜን። ስለዚ ሓርነት መስቀል ምሓዝ የድልየና። ሓርነት መስቀል፣ ሓርነትካ ኣብ መስቀል እዩ። ኣሜን። ኣሕዋተይ፣ ኣተኲርና ንመስቀል ንጠምቶ። ዓወትካ ኣብኡ ኣሎ፣ ስልጣንካ ኣብኡ ኣሎ፣ ፈውስኻ ኣብኡ ኣሎ፣ ህይወትካ ኣብኡ ኣሎ፣ መጻኢኻ ኣብኡ ኣሎ፣ ተስፋኻ ኣብኡ ኣሎ። ኣሜን። ምድራዊ ይኹን ሰማያዊ ናትካ ደስቲኒ ኣብ መስቀል ኣሎ። ኣሜን። ሃሌሉያ። Praise God. ካልኣይ ጴጥሮስ ምዕራፍ 2 ጥቕሲ 24 እንተ ደኣ ኸይድና፣ ናይ እግዚኣብሔር ቃል ከምዚ ኢሉና እዩ። ካልኣይ ጴጥሮስ ምዕራፍ 2 ጥቕሲ 24 ናይ ጎይታና ኢየሱስ ክርስቶስ ቃል ከምዚ ይብል። ያ፣ 22። ኖ። ምናልባሽ ቀዳማይ ጴጥሮስ። ያ፣ ቀዳማይ ጴጥሮስ ምዕራፍ 2 ጥቕሲ 24 ናይ ኣምላክ ቃል ከም ዝብል፣ ካብ ሓጢኣት ርሒቕና ይብል። እዚ እቲ ዝተቐበልናዮ ሓርነት እዩ፣ ናይ መስቀል ሓርነት። ካብ ሓጢኣት ርሒቕና ብጽድቂ ምእንቲ ክንነብር። እስኪ ምሳይ ኮይንኩም ብጽድቂ ምእንቲ ክንነብር በሉኒ። ፒሪየድ። ካብ ሓጢኣት ርሒቕና ብጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ መስቀል ዝተሸንከረ ሰብነቱ ጸሮ፣ ብቁስሉ ኢኹም ዝሓወኹም ይብል። ንሕና ካብ ሓጢኣት ሓራ ኮይንና፣ ምኽንያቱ እቲ ቴክኖሎጂ ናይ ሓጢኣት ኣርኢና እዩ። ኣሕዋተይ፣ we should not deceive ourselves። ንሕና ኩላትና ናብ ክርስቶስ ክንመጽእ ከለና፣ እታ ናይ መጀመርያ ሪቨሌሽን፣ ናይ መጀመርያ ምግላጽ ብዛዕባ ሓጢኣትን ጽድቅን እያ። ሓጢኣትን ጽድቅን ዘይፈልጥ ሰብ፣ ወይ ከዓ ብዛዕባ ሓጢኣትን ጽድቅን ሙሉእ ዝኾነ ኣንደርስታንዲንግ ዘይረኸበ ሰብ፣ ንክርስቶስ ንኢየሱስ ህይወት ኣምላኽ ክመርጾ ኣይክእልን እዩ። ሓጢኣት ብዓብዩ፣ ከምቲ ኣቐዲምና ዝበልናዮ፣ ካብቲ ዘርኢ ተወራሪሱ መጺና፣ ምጉድራት ጌርና፣ ኣብ ፈሪሁ የምረና ስለ ዝነበረ፣ ኣርጊጽና ንፈልጦ ኢና። ሓጥእ ምንባርካ ህይወትካ ባዕሉ ምስክር እዩ። ኣምላኽ ከኣ ኣብ ሰዓቱ፣ ኣብ እዋኑ ንክርስቶስ ንኢየሱስ ናብ መንገድኻ ምስ ኣምጽኦ፣ ሓጢኣት ትገብር ኔርካ፣ ኣብ መንገዲ ሞት ትነብር ኔርካ። ሕጂ ግን ክርስቶስ ኢየሱስ ሓራ ጌርካ እዩ፣ ካብ ኣርዑት ሓጢኣት ፈቲሑ ህይወት ይበካ ኣሎ ኢና ተባሂልና። ፍልጠት ሓጢኣትን ፍልጠት ፍረ ሓጢኣትን ፍልጠት ሕግን ሞትን ስለ ዝነበረና ኢና ነቲ ዝተሰበኸልና ህይወት ኣሰይ ኢልና ተቐቢልናዮ። ጎይታ ይባረኽ። ኣሜን። ህይወትና ብሓርነት እዩ ዝጅምር፣ ብናይ ጽድቂ ሓርነት። ካብ ኩሎም እቶም እግዚኣብሔር ዝሰበኾም ወይ ከዓ ዝተዛረቦም ሓርነት ከዓ እቲ ዝዓበየን እቲ ዝበለጸን ማእኸል ኩሉ ህይወትና ከዓ ሓርነት ካብ ሓጢኣት እዩ። ኣሜን ክሰምዕ ጎይታ ይባረኽ። ሃሌሉያ። መስቀል እዚ ገይሩ። ስብከት ኣቦታትና ኣብዚ ይስረት፣ ስብከት ሃዋርያት ኣብዚ ይስረት። ስለዚ ኣብዚ እንተ ደኣ ዘባል ዝኾነ ገና ዘይቀርዓየ ምስ ህይወትና ዘይተዋሃደ ነገር ሃልዩ፣ ናብ መስቀል ተመሊስና ኣብኡ ዘሎ ናትና ሓበን፣ ኩርዓት፣ ኣብኡ ዘሎ ናትና ናይ ትንሳኤ መንነት ከም እንደገና ክሕዞ ይግባኣና እዩ። ጎይታ ይባረኽ። ኣሜን። መስቀል ሓራ ጌርካ እዩ። ኣሜን። ካብ ኣርዑት ባርነት ሓራ ኢኻ። ኣሜን። ሕጊ ኣይሓተካን እዩ። ኣሜን። ኣንተ ኢለኩም እየ፣ ሕጊ ይሓተካ፣ ግበረኒ ይብለካ፣ ኣይትገብሮን፣ ርጉም ኢኻ ይብለካ። እስኻ ግን ሕጂ ኣምላኽ መስገን፣ ሕጊ ናቱ ፍታው ኣባኻ ተመሊኡ ምእንቲ ክርከብ፣ ክርስቶስ ኢየሱስ ብሕጊ መንፈስን ህይወትን ሓራ ጌርካ እዩ፣ ኣይሓተካን እዩ። ኣሜን። የስ። ብናይ ምግላጽ ሓርነት እዩ ዝጅምር ህይወትና። እንታይ ኣሜን ክሰምዕ? ብናይ ሓርነት ሪቨሌሽን ምግላጽ እዩ ዝጅምር ክርስትና። ኩሎም እቶም ድሕሪኡ ንወርሶም፣ ኣብ ህይወት ክርስትና ንወርሶም ፍልጠት በሎ ኩሉ ዓይነት እምነት ኣብዚ ጥበብ እዚ እዮም ዝስረቱ። ዳትስ ዋይ ኩሉ ሰባኻይ፣ እቲ ትኽክለኛ ኣምላኽ ዝለኣኾ ሰባኻይ ኢሉ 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 ኣብ መወዳእታ ናብቲ ናይ መስቀል መልእኽቲ ይምለስ። ኣብ መስቀል እዩ ምትዕርራይ ዝግበር። ኣብኡ ዘለካ ኣረዳድኣ እዩ ቲን ኣፕ ዝግበር። ጎይታ ይባረኽ። ኣሜን። መስቀል ማእኸል ህይወትና እዩ። ኣሜን። የሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ስለምንታይ እዛ ጥቕሲ ኣንቢበያ ክውድየ? ብዙሕ ግዜ እንድሕር ምስ ገለ ሓሳብኩም ዘይሰማማዕ ሃልየ ምሕረት ግበሩሉ ኢኹም። ኣሜን። ጎይታ ይባረኽ። ኩሉ ሰብ መመልክዑ ኣለዎ። ኣሜን። ቃል ኣምላኽ ክዛረብ ከሎ ውህበት መንፈስ ኣምላኽ ንጥቕሚ ብዙሓት ንኹሉ እዩ ተዋሂብሉ። ኣሜን። ዝተፈለየ ነገር ክህሉ ኣባይ ብግዲ እዩ። ዝተፈለየ ነገር ኣባኻ ክህሉ ብግዲ እዩ። ክልቲኡ ከዓ የድልየና እዩ። ኣሜን። ጎይታ ይባረኽ። ጎይታ ይባረኽ። ከምዚ ሓደ ሓደ እዝና ዝፈትዎ ጥራሕ ክንሰምዕ ክንደሊ ይብልናን። ኣሜን። እዝና ሰሚዕዎ ዘይፈልጥ ዘይፈልጦ ሓድሽ ናብ በረኽቲ ክወስደና ዘሎ ድርኺት ክነእንግድ ኣለና። ጎይታ ይባረኽ። ኣሜን። ስለዚ ብርግጽ ቃል ኣምላኽ የዛረብ ዘለኹ። ስለምንታይ እዛ ናይ ጴጥሮስ ኣንቢበያ? ኩሉ ግዜ ክሰምዕ ከለኹ ስጋዊ ፈውሲ ረኺብካ ኢኻ ንምባል እዮም ዝጥቀሙላ ሰበኽቲ። I disagree። እወ ስጋዊ ፈውሲ ረኺብና ዲና ኣሕዋተይ? ኩሉ ዓይነት ፈውሲ፣ ኢሞሽናል ፈውሲ ረኺብና ዲና? ኩሉ ዓይነት በረኸት ካብቲ ብኡ ምፍዋስና ረኺብና ዲና? ግን ናይቲ ቃል ሕመረት መጀመርያ ካብቲ እቲ ሃዋርያ ተዛረበሉ ካብኡ ኢና ክንጅምር ዘለና። ሃዋርያ ጴጥሮስ ብስምብራቱ ኢኹም ዝሓወኹም ዝበለ፣ ንሕና ብሓጢኣት ዘይኮነስ ብጽድቂ ምእንቲ ክንመላለስ ንሱ ንሓጢኣትና ኣብቲ ዝተሸንከረ ስግኡ ጸይርዎ እዩ ምስ በለ፣ ብስምብራቱ ተፈዊስካ ኢኻ ይብል ኣሎ። ኣሜን ሃሌሉያ። ካብ ሓጢኣት ተፈዊስካ ኢኻ። ኣሜን ሃሌሉያ። I know ብዙሕ ህዝቢ ኣምላኽ ነዚ ኣይፈትዎን እዩ። I know። ምኽንያቱ እዚ ሓቂ እዚ ክስበኸሉ ከሎ ነቲ እንዳወረደን እንዳደየበን ዝኸይድ ህይወቱ ስለ ዝርኢ፣ it's not practical ወይ ከዓ ተግባራዊ ዘይክኾን ይኽእል እዩ፣ ወይ ድማ ናይ ደስ ደስ ስብከት ክመስሎ ይኽእል እዩ። ሃዋርያዊ ትምህርቲ፣ ሃዋርያዊ ቃል ግን ከምኡ እዩ ዝብል። ብስምብራቱ ኢኻ ዝተፈወስካ ዝተባሃልካ፣ ነቲ ሓጢኣት ዝሰርሕ መንነትካ ናይ ሓቂ ኣምላኽ ቀቲልዎ እዩ። ኣንታ ኣሜን በለኒ። ሃሌሉያ። ጎይታ ይመስገን። ምኽንያቱ ጽባሕ ንግሆ ኣብ ቅድሚ ኣምላኽ ቀሪብና ብዛዕባ ዝበልናዮን ዝገበርናዮን ጸብጸብ ክንህብ ስለ ዝኾንና፣ ኣብዚ ኮምፕሮማይዝ ዝበሃል የለን። ናይ እግዚኣብሔር ቃል ክዛረብ ከሎ ብሓጢኣት ምእንቲ ከይንነብር፣ ብሓጢኣት ዘይኮነስ ወይ ከዓ ካብ ሓጢኣት ርሒቕናስ ብጽድቂ ምእንቲ ክንነብር፣ እሱ ነቲ ሓጢኣት ኣብ ስግኡ ጾሮ ምስ በለ፣ ብስምብራቱ ተፈዊስካ ኢኻ። ኣሜን። ብስምብራቱ ተፈዊስኪ ኢኻ። ኣሜን። You are free። ናጻ ኢኻ። ከምቲ ኣቐዲመ ዝበልክዎ ግን ንሓርነትካ ብሓርነት ብምምላስ ምላሽ ትበሉ ዶ? ንዓኻ ይግደፍ። ናትካ ግደ እዩ። ኣብ ምርጫኻ እዩ። ንምርጫኻ ኸዓ ኣብ ቅድሚ ኣምላኽ ጸብጻብ ክትበሉ ኢኻ። That's the gospel, the real gospel። ጎይታ ይባረኽ። ኣሜን ሃሌሉያ። ስለዚ ኣሕዋተይ ኣብ ሓርነት መስቀል ንመላለስ፣ ናብቲ ኣውራ ንመለስ። ሓርነት መስቀል እሞ ንሓዝ፣ ነገራት ክጽብቑልና እዮም፣ ክጥዕዩልና እዮም። ኣሜን። እግዚኣብሔር ምላሽ ክትመጽእ። ኣሜን። መስቀሉ ኣብ ዝኸበረሉ፣ መስቀሉ ልዕል ኣብ ዝበለሉ እግዚኣብሔር ወሪዱ ተስፉ ክፍጽም እዩ። ኣሜን ሃሌሉያ። ኩላትና ክንጽሊ ኢና። ጎይታ ይመስገን። ሃሌሉያ። Praise God። እስኪ ንጸሊ፣ ምስዚ ቃል እንዳተሰማማዕና። ጎይታ ይመስገን። ዋው ሃሌሉያ። Praise God። 2 ደቂቃ ክወስድ። ጎይታ ይመስገን። ሃሌሉያ። Yes, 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 yes። ዋው ሃሌሉያ። ማሮስ ፓክራ ዲያላቦሳ። Yes Lord። Yes, yes, yes። ከምልኸካየ፣ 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 ተመሲጠ፣ ተዋሂበ፣ ከምልኸካየ፣ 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 ክዝምረልካየ፣ ክምስክረልካየ፣ ክምስክረልካየ፣ ክዝምረልካየ፣ ብሓይልኻ ብመንፈስካ ክምስክረልካየ፣ ከምልኸካየ፣ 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 ከምልኸካ፣ ክዝምረልካየ፣ ክዝምረልካየ፣ ክዝምረልካ፣ ተመሲጠ፣ ተዋሂበ፣ ከምልኸካየ፣ ብሓይልኻ ብመንፈስካ ከምልኸካየ። ጎይታ የሱስ ይባርኩም።